መሬት ኩሉ እያ። መሬት ትንፋስ እያ። ብርኪ እያ ኸዓ። ክብረት፣ ዕቤት፣ መሬት ሒዝካ እዩ መሬት። እታ መሬተይ፣ መሬተይ፣ ኣቦይ መሬተይ፣ ውሐት ገብረተይ። ኣሆይ መሬትና፣ ኩልኻ ወዲ መሬት፣ ተዓሚትካ ይስዘመት፣ ዝከኣለካ በርክት፣ ኣብ ዘለኻዮ መክት፣ እቲ ክብረት መሬት ሒዝካ እዩ መሬት። ብ2005 ኣብ ኦክላንድ ካሊፎርኒያ ኣብ ዝነበረ ፌስቲቫል ዝፈለመ ምትእኽኻብ እዩ፣ ሓድሽ ኣይኮነን። እዚ ምትእኽኻብ ማሕበር ዘይኮነስ ምትእኽኻብ ኤርትራውያን ስነ ጥበበኛታት ንኤርትራ ተባሂሉ ተሰይሙ ዘሎ ካብ ሽዑ ኣትሒዞም ኤርትራውያን ወገናትና ፈተውቲ ሃገሮምን ፈተውቲ ባህሎምን ፈተውቲ ሙዚቃኦምን ኣብ ዝተፈላለየ ጽፍሕታት ብዘየገድስ ኣብ ኮሙኒቲታት፣ ኣብ ውዳቤታት፣ ኣብ ቤት ጽሕፈታት ናይ ኤምባሲ ኤርትራ ከይተረፉ ነዚ ቅዱስ ዕላማ ደጊፎም ኣብ ጎንና ብምስላፎም ኣቐዲመ ምስጋናይ ከቐርብን ክብረት ሃበልና ክብል እደፍር። ብቐጻሊ፣ ሕጂ ንገብሮ ዋዕላ ንዕለት 2ን 3ን 2023 ኣብ ዋሽንግተን ዲሲ ተጋቢእና ክንቅኒ ኢና። ምሳኹም፣ ምስቶም ደገፍትናን ተሓባበርትናን ስጋብ ደረጃ ዘብጻሕኩምናን ኤርትራውያን ወገናትና ምሳኹም ከነምስን ከነዕልልን ከነዋግዕን እቲ ብሕጂ ከኣ ንሓልሞ ሕልምታት፣ ሕልሚ ጥራሕ ዘይኮነስ ብተግባር ከም ነረጋግጾ ኣይጠራጠርን። እዚ ግን ብሓገዝኩምን ብምትሕብባርኩምን ብወለንተናኹምን ብገንዘብኩም ይኹን ብሞራል ኣጆኹም ክትብሉና፣ ኣብዚ ዋዕላ እዚ ኸዓ ምሳና ክትቅንዩ ኣዕድም ኣለኹ። እንደገና ብዘይ ምትሕብባርኩምን ብዘይ ምትሕግጋዝኩምን ክኸውን ዝኽእል ነገር የለን። ምኽንያቱ እቲ ዕላማ ኸዓ ናይ ኩላትና ዕላማ ስለ ዝኾነ፣ ባህሊ ሃገርና ንምምዕባልን ንሙዚቀኛታትና ሞራል ምሃብን ኣብ ውሽጢ ሃገር ዘለዎ ማለት እዩ፣ ዝተፈላለየ ንዋት ንዓኣቶም ንምብርካትን እዩ እቲ ቀንዲ ዕላማን። ካልእ እውን ኣሎ፣ ኣብቲ ጽሑፍ ኣሎ፣ ከተንብቦ ትኽእሉ ኢኹም። እሞ እስከ ንዕድመኩም ኣለና፣ ምሳና ምስዩ፣ ምሳና ቀንዩ። ነዚ ናይ ሓባር ዕላማ ብሓባር ክንወቕዖ ኩላትና ነተሓባበር፣ ነተሓጋገዝን እንዳበልኩ ኣዕድመኩም ኣለኹ። ምሳና ቀንዩ፣ ኣብኡ ንዕልል። ተቐንየለይ፣ ክብረት ሃበለይ።